ሰላም ሰላም ክቡራት ተኸታተልቲ ናይ ዮና ቲቪ፣ ከመይ ቀኒኹም? ምሳኹም ዘለኹ ሓውኹም ዮናስ ዳንኤለ። ሕራይ እምበር ሎማዓንቲ ክንዛረበሉ ደሊና ዘለና ጉዳይ፣ እዚኦም ነዞም ብርጌድ ንሓመዱ ዝበሃሉ መንእሰያት ኣብ ከምዚ ደረጃ ክበጽሑ ዝገበሮም መን እዩ? እቲ ተሓታቲ ኸ መን እዩ? ንኣብነት እዚ ኩሉ መንእሰይ ተኣኪቡ ከምዚ ኢሉ ኣብ ዳሳት ናይ ህግደፍ እንዳኸደ ብሰላማዊ ሰልፊ ይኹን ብኻልእ ነገራት ይኹን እቲ ዳሳት ናይ ህግደፍ ክፈርስ ዝገብር ዘሎ፣ እዚ ዳሳት እዚ ናይ ዲክታቶር ስርዓት እዩ እንዳበለ ሕንፍሽፍሽ ንኽኣትዎ ዝገብሮ ዘሎ፣ ክቋረጽ ዝገብር ዘሎ ብርጌድ ንሓመዱ መንእሰይ እምኒ ክድርቢ ዝገበሮ እውን ኣብዚ ደረጃ እዚ ዝበጽሓሉ ምኽንያት እቲ መንእሰይትሲ እንታይ እዩ እቲ ጠንቂ? ፈቲሽኩሞ ትፈልጡ ዶ ደገፍቲ ህግደፍ? ወይ ድማ ቁሩብ ኣቢልኩሞ ርኢኹሞ ትፈልጡ ዶ? እንታይ እዩ እቲ ጠንቂ ኢልኩምሲ ሓሲብኩም ትፈልጡ ዶ? ካብ ንምጽራፍ ንጎይ ወይ ካብ ኤርትራውያን ኣይኮኑን ተጋሩ እዮም ከምዚ እዮም እንዳበልና ምንሻው ካብ ንጅምርሲ ነቲ ጠንቂ እንታይ እዩ እቲ ጸገም ኣብዚ ብጽሕዎም ዘሎ ኢልካ ምፍታሽ ኣይምሓሸን ነይሩ? ግን ብዝያዳ ክቡራት ተኸታተልቲ ናይዛ ቻነል፣ ኣነ እንታይ እየ ክብል ዝደሊ፣ ኣነ ባዕለይ እቲ ጠንቂ ክነግረኩም ኣይትጸበዩ። ግን እዛ ኣባል ህግደፍ ዝኾነት ሓፍትና እስከ ንስማዓያ፣ ንሳ ክትዛረብ ከላ እንታይ ኢላ ኣላ? ንስማዓያ እሞ ንዓኣ መጀመርያ። ኪዓ ማለት እዩ። እመኑ ስእልካ እዚ ኣሕሊፍካ ሕጂ ኣሕሊፍካ ምሃብ እዩ። ኣሕሊፍካ ምሃብ እዩ። ኣሕሊፍካ ምሃብ እዩ። ባንዴራ ይጠቕለል፣ ባንዴራ ይጠምጠም፣ ጉዳይና ኣይኮነን። ጉዳይና ንሕና ከም ኤርትራውያን ከመይ ጌርና ኣብ ሓደ ንመጽእ እዩ ዕላማና ደኣ እምበር መመሊስኩም ሰብ ከተባልዑ ሕሉፍ ሓሊፍኩም እምኒ ከም ዝድርብዩ ጌርኩሞም፣ ብእምኒ ከም ዝጨፋጨፉ ጌርኩሞም፣ ኣርባዕተ ብኣርባዕተ ገዛ ተዓጺኹም ተቃዋማይ ዝበሃል ንመንግስቲ ኤርትራ ዝተቃወመ ኤርትራ ኣይኣትዋን እዩ እንዳበልኩም ኣዕቢድኩሞም እኮ፣ ኣዕቢድኩሞም እኮ ኢኹም። ኣጸሊልኩሞም፣ ኣጸሊልኩሞም። ኣብዚ ኣብ ሶሻል ሚድያ ወጺኹም በቃ ንሕና 2% ኢና ንኸፍል። ናይ ብሓቂ ከቲ ይርእዮ ዶ ኸውን እቲ መንግስቲ ኤርትራ? ኣነ እኮ ግርም እኮ ኣይብለን። እቲ መንግስቲ ኤርትራ ስርኢ ዶ ኸውን? ይርኢ ዶ ኸውን? ዋጋ ከዓ ክነግረኩም ማለት እዩ። ኣብዚኣስ ሓንቲ ነይራ። ሻዕብያ ሓወይ ይቕሬታ ግበረለይ መዓረይ። ዋጋ ናይዚ መንእሰይ፣ ዋጋ ናይዚ መንእሰይ ኣብ ዲያስፖራ ዝበላላዕ ደሎ መን ድዩ ክኸፍሎ? እስኻትኩም ኣብዛ ሶሻል ሚድያ ወፂኹም ባንዴራ ኣብዚ፣ ባንዴራ ኣብዚ፣ ባንዴራ ኣብዚ ጌርኩም ብዞባን ብገለን ብዓሌትን ክትፈላልይዎ ማለት እዩ። ዋጋ እስኹም እኮ ኢኹም፣ ባዕልኹም እኮ ኢኹም፣ እቶም ህግደፍ በሃልቲ እኮ ኢኹም። ኣኮለ ጉዛይ ትበሃሉ መሬትኩም ደኣ እምበር፣ እንታይ እዮም ዝበለ ወደይ? መሬትና ደኣ እምበር ህዝብና ኣየድልየናን ዝበለ እኮ እቶም ደገፍቲ በሃልቲ እኮ እዮም። እቶም ኣብ ህግደፍ ተሓቢኦም ዘለዉ እኮ እዮም። ሪከርድኹም ትሑዝ እኮ እዩ። ሪከርድኹም ትሑዝ እዩ። እስኹም ኢኹም ንህዝብኻ ኣባሊዕኹሞ። ኣብዚ መጺኹም ነታ ክብርቲ ጅግና ሓፍተይ ተጋዳሊት ስንክልቲ ተሃሪማ ዝበልኩማ እስኹም ኢኹም ኣህሪምኩማ ባዕልኹም። እቶም ህግደፍ በሃልቲ፣ I don't know፣ እቲ ኤምባሲ፣ ኣነ ኤምባሲ ርክብ ዝበሃል ኢደ የብለይ። ኤምባሲ እንድሕር ኣብ ጀርመን ኣሎ፣ ኤምባሲ እንድሕር ኣብ ሽወደን ኣሎ፣ ነዚ ዘይርኢ እንድሕር ኮይኑ ግን ብጣዕሚ እዩ ዝገርም። ብምሉኦም ገበነኛታት እዮም። ኦኬ፣ ጽቡቕ እምበኣር ክቡራት ተኸታተልቲ፣ እዛ ጓል ከምዚ ክትሰምዕዋ ዝጸናሕኹም እያ ክትዛረብ ጸኒሓ። እቲ ጠንቂ ነዚ መንእሰይ እዚ ኣብ ከምዚ ደረጃ ዘብጽሖ እንታይ እዩ እንዳበለት ክትገልጾ ጸኒሓ። ብዙሕ እኳ ዘርዚራቶ ኣላ። እዚ ትዛረቦ ዝጸንሐት ሓቂ እዩ። እዚ ንሳ ክትገልጾ ዝጸንሐት ብውሑድ እዩ። ምኽንያቱ ነዚ ንዝተቃወመ ሰብ ንእሰያስ ጥራይ ስለ ዝተቃወመ፣ ነቲ ምሕደራ ንእሰያስ፣ ምሕደራ ዝገብሮ ዘሎ እሰያስ ኣብ ልዕሊ ህዝብና ንዓና ዝበቅዕ ኣይኮነን እዚ መንግስቲ እዚ። ህዝቢ ኤርትራ ከምቲ ዋጋ ዝኸፈሎ ከምኡ ኣይኮነን ዝነብር ዘሎ ኢሉ እዚ መንእሰይ እዚ ስለ ዝተቃወመ፣ ኤርትራዊ ኣይኮንካን፣ ትግራዋይ ኢኻ፣ ተዳቒልካ ዝተወለድካ ኢኻ፣ ወዲ ድቓላ፣ ወዲ ገለመለ እንዳበልኩም ክንደይ ጸርፍታት እዩ ተሰኪሙ እዚ መንእሰይ እዚ ማለት እዩ። ነዚ መንእሰይ እዚ ግን እዚ ኩሉ ጸርፍታት ይግብኦ ዶ እንድሕር ተባሂሉ ካብ መጀመርያ ኣይግብኦን እዩ። እንታይ ስለ ዝገበረ? ንእሰያስ ስለ ዝተቃወሞ። እንታይ ጸገም ነይርዎ? ንዕመን ከማንሲ እምበሺ፣ ከም ሰብ ከማን እቶም ደገፍቲ ናይቲ ስርዓት እስከ ንዕመን ንዘራረብ። ኣየናይ እቲ ንዓና ዘይተረኣየና ንዓኹም ተራእዩኩም ዘሎ ጸገምሲ ኣበይ እዩ? እስከ ንዕመን ንዘራረብ ተባሂልና ዲስካስ ክንገብር እዩ ዝግብኣና። ብወገን ደለይቲ ፍትሒ እኳ ክንደይ ግዜ ጻውዒት ቀሪቡ እዩ። ንዕመ ንዘራረብ። ኣነ ሓደ ግዜ ብእዝነይ ዝሰማዕክዎ ዋላ ውፉይ ከማን ንዕመ ንዘራረብ፣ ዲስካስ ንግበር፣ ንቀራረብ ኢሉ እዩ። ግን ነዚ ኣይተገበረን። ኦኬ እምበኣር ነዚ መንእሰይ እዚ ሎሚ ብርጌድ ንሓመዱ ኣብ ከምዚ ዓይነት ሕርቃን በጺሑ እምኒ ክድርቢ ዝገበርኩሞ ባዕልኹም ኢኹም ማለት እዩ። ስለዚ እዚ ክትዛረቦ ዝጸንሐት ሓጸርቲ እንታይ ዝበሃል እዩ፣ ብውሑድ እዩ። እዚ መንእሰይ እዚ ግን ኣብ ኤርትራ እቲ ስርዓት ንኣሕዋትና ማለት እዩ። ኣብ ዘይንድግፎ ኲናት፣ ኣብ ዘይንደልዮ ኲናት፣ እሞ ኸዓ ሓንቲ ረብሓ ዘይብልና ንኣሕዋትና ናብቲ ኲናት ብኣስገዳዲ እትዩ ኣጥፊእዎም እዩ ማለት እዩ። ኦኬ፣ ካብኡ ብምቕጻል እውን ነዴታትና ደቅኽን ናብ ኲናት ኣይሰደድክን ኢሉ ገዝአን ዓጽዩ ጥሪተን የሕዲጉ ኣብ ደገ ከም ዝሓድራ እውን ገይርወን እዩ ማለት እዩ። እዚ ኩሉ ሽግር እዚ ናይ ወላዲቱ ተጻዊሩ እንከሎ እዚ መንእሰይ ንእሳያስ ስለ ዝተቃወመ ግን ወዲ ከዳዕ፣ ጠላም፣ ትግራዋይ፣ ኤርትራ እንተኣቲኻ፣ ኣነ እታ ትገርመኒ ኸኣ፣ እታ ትገርመኒ፣ ኤርትራ እንተኣቲኻ እስኪ ነርእየካ ኢና፣ ጠልጠል ክነብለካ ኢና። ኣንታ ወደያይ፣ ንባዕልኻ ከማን እንዳደገፍካዮ እኮ ኣብኣ ከድካ ዘይነበርካ። ንእሳያስ ትድግፎ እንዲኻ ዘለኻ፣ 2% ትኸፍል እንዲኻ ዘለኻ። እንታይ ኣለካ ኣብ ደገ ኮንካ ከምኡ ኢልካ ዘፈክር? እቶ እሞ ኣብ ውሽጢ ዓዲ ኣቲኻ ሽዑ ናብዚኣ እንተመጺኻ ክንርእየካ ኢና ምባል ትሓይሽ። ካብ እንተ ኣቲኹም ትብልሲ፣ ንስኻ ንባዕልኻ ኣብ ደገ ኮንካ ከምኡ ካብ ትብልሲ፣ ኣብ ውሽጢ ኣቲኻ ቪድዮ ከፊትካ ናብዚኣ እንተመጺኹም ክንርእየካ ኢና እንተትብል ከማን ምሓሸት ኮይኑ ዝስምዓኒ። ባይዘወይ ግን እዚ መንእሰይ እዚ ኣብ ከምዚ ደረጃ ክበጽሕ ዝገበርኩሞ ባዕልኹም ኢኹም ማለት እዩ፣ ካልእ ኣይኮነን። ሓውኹም ክንሱ ከምዘይ ሓውኹም፣ ሽግር ወሪድዎ ክንሱ ሽግር ከምዘይ ወረዶ፣ ከም ጠላምን ከም ከዳዕን ከም ትግራዋይን ከምዘይ ኤርትራውን እንዳቆጸርኩም ኣብ ከምዚ ደረጃ ኣብጺሕኩሞ ማለት እዩ። ኦኬ፣ እዛ ሓፍትና ሕጂ እንታይ ክትብል ጸኒሓ? ንሓንቲ ስንክልቲ ተጋዳሊት ሓፍትና እውን ከምዚ ኢሎም ሃሪሞማ ገለመለ ገለ ኢላ ክትዛረብ ጸኒሓ። መቸም እዚ ብርጌድ ንሓመዱ እንታይ ዓይነት ልቦና ከም ዘለዎ ኣብዚ ናይ ዝሓውና ስንኩል ኣብ ናይ ሽወደን ነቲ ስንኩል ገዲፎሞ ምስ ሃደሙ ከመይ ገይሮም ነቲ ስንኩል ካብቲ ቦታ ከም ዝኣልይዎ እዛ ቪድዮ እዚኣ ንረኣያ። ኦኬ፣ ስለዚ ንስንኩላን ድሃርሙ ነይሮም እንተዝኾኑ ወይ ንስንኩል እንተዝሃርሙ ነይሮም እዚ ሒዞሞ ዘለዉ ስንኩል እዩ ነይሩ። ስለዚ ነዚ ደኣ እንታይ ኮይኖም ዘይሃረምዎ ማለት እዩ። ስለዚ ብርጌድ ንሓመዱ ንዓይ ንስውር ንስንኩል ንገለ ክሃርም ድሌት የብሉን። ወየ ደኣ ዘይከውን ኮይንዎ እዩ እምበር ወላ ነቲ ሓዉ ከምኡ ከማን ክሃርም ድሌት የብሉን። ነቲ ሓውና ከማና ደጋፊ ህግደፍ ዘለውን ክሃርም ድሌት የብሉን። ንሕና እቲ ብርጌድ ንሓመዱ ዕላምኡ ነቲ ኣብ ኤርትራ ዘሎ ዲክታተር ስርዓት እሞ ኸዓ ብፈስቲቫል ኣምሲሉ ኣሽሓት ዶላራት ዝግፈጥ ዘሎ ንዕኡ ደው ንምባል ተዘይኮይኑ እምበር ሰብ ንክቐትል፣ ሰብ ንክሃርም፣ ምስ ሰብ ክገራጮ እንዳተሰሓሓበ ክኸይድ ድልየቱ ኣይኮነን ማለት እዩ። እቶም ዓበይቲ ወለድና ኣዴታትና እውን ነዚ ቃልሲ እዚ ተጸንቢሮሞ ምህላዉ እዩ ደስ ዝብለካ። ሎማዓንቲ ሓንቲ ንእሽተይ ቪድዮ ሓጎሱ ዝገልጽ ዝነበረ ኣቦና እስከ ንስማዓዮ ነዚ ኣቦና እዚ ኸ። ኣነስ ጋሳርያ ሚሌ ሓወይ ገሬሱስ ዓዲ ሃሎ መጽዮም ከብሉኻ ድምስስ። ድንቂ ብርጌድ ንሓመዱ ናኽሊለ ስልማተይ ጸባን ኣስተኻኒ ረኸብካያ ልበይ። ኣነ ስጋ ሳርያ ሚሌ ሓወይ ገሬሱስ ዓዲ ሃሎ መጽዮም ከብሉኻዮም ድምስስ። ድንቂ ብርጌድ ንሓመዱ ናኽሊለ ስልማተይ ጸባን ኣስተኻኒ ረኸብካያ ልበይ። ሕራይ ክቡራት ተኸታተልቲ፣ እዚ ኣቦና ከምዚ ትርእይዎ ዘለኹም ብደርፊ ገይሩ ሓጎሱ ይገልጽ ኣሎ። እንድሕር ደኣ ርኢኹሞ ኮንኩም ክቡራት የሕዋት፣ እዚ ኩሉ ናይ ደንበ ተቃውሞ ትርእይዎ ዘለኹም፣ እዚ ብርጌድ ንሓመዱ ተላዒሉ ዘሎ ትርእይዎ ዘለኹም፣ ምስ ውልቀ ሰባት ይኹን ምስ ገለ ሰባት ይኹን ዝኾነ ጽልኢ የብሉን። ንሱ ጽልኡ ምስቲ ኣብ ዓዲ ዘሎ ስርዓት፣ እዞም ህግደፍ ትበሃሉ ሰባት ከኣኒ መሪሕነት፣ ኣብቲ መሪሕነት ኮንኩም ብዙሕ ክስታይ ትገብሩ ዘለኹም ከኣኒ ግደፍዎ። ሎሚ ምስ ህዝብኹም ተጸንበሩ፣ ምስ ኣሕዋትኩም ሓደ ኮንኩም ኪዱ፣ ምስ ኣሕዋትኩም ተጸንበሩ ኢና ክንብለኩም ንደሊ። ካልእ እንታይ ክብል ደልየ፣ እዚ ሳሙኤል ሃይለ ራዕዶም ዝበሃል ኣብ እስራኤል ዘሎ ማለት እዩ። ናይ ሳሙኤል ዝገረመትኒ ነገር እንድሕር ደኣ ኣለያ ኮይና፣ እስኪ ንሳሙኤል ንስማዓዮ። ኣነ ኣብቲ እንዳ ህግደፍ ገዛ ከይዱ እዩ ከምኡ ኢሉ ዝዛረብ ዘሎ፣ ኣብ ናይ ሓደ ክስታይ ማለት እዩ። ግን ሳሙኤል ብሓቂ ዲኻ ነዘን ኩለን ትጠቕሰን ዘለኻ ውድባት ንስኻ ነይርካየን? ናብቲ ሓቂ ክንመጽእ ኢና። መጀመርያ እሞ ስምዕዎ ንሳሙኤል። መጀመርያ ኣብዛ ኣነ ንቃለስ ክንጅምር ከለና ኣብ ስመር ነርና። ብድሕሪኡ እውን ግንባር ሃገራዊ ድሕነት እውን ነርና። ኣብኡ ከሎ እውን እቲ ቃልሲ ኣብ ነፍሲ ወከፍ እንዳኸድና፣ ከምኡ እውን ኣብ ኤርትራውነት ሓድነት ኤርትራውያን ዝብል ከዓ እውን ነይሩ። ኣብኡ እውን ሰሚርና ኢና፣ ሓቢሩ ዝቃለስ ማለት እዩ። ሓሙሽተ ውድባት ኣብ ሓደ ሓቢረን ክቃለሳ ዝብል ኣብኡ እውን ነይረ። እቲ ምምስራት ይኹን ኣብቲ ምህላው ኣብኡ ነርና ኢና ኩላህና። ግን ኣብ ኩሉ ኣርባሒ ኮይኑ ኣይረኸብኩዎን። ኣብ ኩሉ ከዓ እንታይ ገይረ ማለት እዩ? ኣንሳሒበ። ኦኬ፣ ጽቡቕ። ኣብዚ ሳሙኤል ሓውና ከምዚ ትርእይዎ ዘለኹም ብዙሕ እዩ ዝዛረብ። ኣነ ከምዚ ይመስለኒ ይነበረን ሳሙኤል። ሳሙኤል ኣነ ወላ ሓንቲ ጸገም ዝበሃል የብለይን ምስ ሳሙኤል፣ ግን ኣብቲ ዝተዛረብካዮ ዘረባ ግን ብጣዕሚ ምስ ሰማዕኹኻ ገሪምኒ ማለት እዩ። ሕጂ ሳሙኤል ካልእ ይትረፍ እሞ ኣብታ ናይ ስመር ዝበልካያ፣ ኣብ ናይ ስመር ኣነ ስለ ዘይነበርኩ እዝን እዝን ክብል ኣይክእልን እየ። ኣብ ግንባር ሃገራውን ድሕነት ሰራዊት ሕድሪ ግን ሳሙኤል ኣይነበርካን። ካብ ዝገርመኩም ሲ ምስ ሰማዕኽዎ ገሪምኒ። ኣብ እስራኤል እንከለና ሲ ኣብ ሰራዊት ሕድሪ ኣኼባ ክንሳተፍ ድዩ፣ ግንባር ሃገራዊ ድሕነት ማለት እዩ፣ ኣብ ግንባር ሃገራዊ ድሕነት ኣብ ሰራዊት ሕድሪ ማለት እዩ፣ ኣኼባ ክንሳተፍ ከለና ንሳሙኤል ሓንቲ መዓልቲ ርእዮ ኣይፈልጥን እየ። ከም ኣባል ሳሙኤል ጉሩብ ነይሩ፣ ኣብቲ ናይ ዝዓበየ ናይ እስራኤል ጉሩብ ነይሩ። ወላ ከም ሰብ ሓንቲ መዓልቲ ድምፁ ሰሚዐ ኣይፈልጥን እየ ኣብቲ ጉሩብ። ግደፍዎ እቲ ጉሩብ፣ ኣኼባ እውን መፂኡ ይፈልጥን እዩ ሳሙኤል። ሕጂ ኣብ ስመር ነይረ፣ ኣነ ናይ ስመር ክዛረብ ኣይደልን። ኣብ ግንባር ሃገራዊ ድሕነት ግን ሳሙኤል ኣይነበርካን። ካብ ዝገርመኩም ኣነስ እዚኣ ቪድዮ ምስ ሰማዕኽዋ ናቱስ ተጠራጢረ ነው። ዓርከይ ኣለዉ ኣብ እስራኤል ገለ ደዊለስ፣ ዋታ ሳሙኤል ኣባልና ነይሩ ድዩ ወይ ከምዚ ድዩ ከምዚ ኢሉ ክዛረብ ሰሚዐ እሞ፣ ግን ኣነ ንሳሙኤል ርእየ ኣይፈልጥን ኢለ። ዋ ሳሙኤል ኣይነበረን ኢሉኒ። ወላ ሓንቲ ምሳና ዝበሃል ኣይነበረን። ስለዚ ሳሙኤል እዚ ኣብ እንዳ ህግደፍ ከድካ ዝተዛረብካዮ፣ ኣብ ግንባር ሃገራዊ ድሕነት ነይረ ዝበልካዮ ጌጋ፣ ኣይነበርካን። ዘይነበርካሉ ነይረ ይትበል። ግንባር ሃገራዊ ድሕነት ብኸመይ ተፈናጪሎም፣ ብኸመይ እንታይ ዝበሃል ኣቢሎም ትፈልጦ ነገር ወላ ሓንቲ የብልካን። መራሒ ናይ ግንባር ሃገራዊ ድሕነት መን እዩ ነይሩ ጠቕላሊ እንድሕር ተባሂልካ እውን ክትጠቕሶ ኣይትኽእልን ኢኻ፣ ብወረ ሰሚዕካ እንተዘይኮይኑ ማለት እዩ። ካልእ ኣብቲ ቀፂላ ዘላ ከዓ እንታይ ኢሉ፣ ሓሙሽተ ውድባት ግንባር ሃገራዊ፣ እዚአን ሓሙሽተ ውድባት ከዓኒ ብሓንሳብ እተን ሓሙሽተ ውድባት ኮይነን ሓድነት ኤርትራውያን ንፍትሒ ዝብላ መስሪተን። ብዕላል ኢኻ ሰሚዕካዮ እዚ ሳሙኤል። ሓድነት ክግበር ከሎ ንሕና ሲ ሓድነት ክንገብር ከለናስ ኣብኡ ነርና ኢና። ኣይነበርካን። ኣበይ ነርካ? ኣይነበርካን። ብዕላል ግን ሰሚዕካዮ። ንባዕላ እታ ሓድነት ኤርትራውያን ንፍትሒ ከማን ሲ እታ ሽማ ንኽትብላ ከማን ሰጋእጋእ ኢልካ ትብላ ኣለኻ። ዋላ ሓንቲ ትፈልጣን ኢኻ እታ ሽማ ማለት እዩ። ስለዚ ዘይነበርካሉ ነይረ ኢልካ ኣብ እንዳ ህግደፍ ከድካ ኣይትዛረብ። ነቲ ዝነበርካሉ ተዛረብ። ጸገም ዝበሃል ይብሉ። ኣነ ኣብ ናይ ስመር ስለ ዘይነበርኩ ስለ ዘይፈልጦም፣ ኦኬ፣ ኣብኡ ነርካ ክትከውን ትኽእል። I don't care about that። ናቱ ኣይገድሰኒ። ሕጂ ንስኻ ግን ብዛዕባ ሃገራዊ ድሕነት ናይ ሰራዊት ሕድርን ናይ ሓድነት ኤርትራውያን ንፍትሒ መፂኻ ክትዛረብ ረብሓ ዝበሃል የብሉን። ኣነ ነይረ ኣብቲ ጉሩብ ነይረ፣ ገለ ነይረ፣ ኣብ ወላ ሓንቲ ይነበርካን። ስለዚ እንታይ እየ ክብለኩም ደልየ ኣነ ማለት እዩ፣ ሳሙኤል ድላይካ ክትዛረብ ትኽእል ኢኻ፣ ግን ኣብቲ ናይ ዝነበረ እዋን ናይ ቃልሲ ናይ ግንባር ሃገራዊ ድሕነት ይኹን ናይ ሓድነት ኤርትራውያን ንፍትሒ ይኹን ዘይነበርካሉ ግን ነይረ ኢልካ ኣይትዛረብ። ስለዚ ክቡራት ኣሕዋት፣ ነዚ ጉዳይ እዚ ዝሰማዕኩሞ ገሪሙኩም ክኸውን ይኽእል እዩ፣ ግን ሳሙኤል ቶታል ኣይነበረን። እቲ ሓቂ ንሱ እዩ። ኣነ ኣብ ግንባር ሃገራዊ ድሕነት ነይረ፣ ሰራዊት ሕድሪ ነይረ፣ ኣብ ሓድነት ኤርትራውያን ንፍትሒ እውን ነይረ ማለት እዩ። ኣይነበረን ሳሙኤል። ኣልዕል ኣቢሉ እዩ፣ ኣይትእመንዎ።